على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒ ስድራ ቤት ማለት ኩሉ ግዜ ኣብ ደቃ ማለት ኣድማዕነት ክትረክብ፣ ከምቲ ኣቐዲመ ዝገለጽክዎ፣ እቲ ብኢዳ ዘሎ ነገራት ኣብኡ ብብዝሒ ከተተኩር፣ ብሕልፊ ኸኣ ከባቢ ናይ ጽቡቕ ነገራት፣ ናይ ፖዘቲቭ ጽቡቕ ጽልዋ ክፈጥር ዝኽእል ኣብ ደቃ ማለት ጽቡቕ ሃዋሁ ፈጢራ ኣብ ደቃ ጽቡቕ ዓይነት ምዕባለ ክትፈጥር ሓደ ካብቲ ቀንዲ ስራሓታ እዩ ማለት እዩ። ከምቲ ዝረኣናዮ ግን ብብዙሕ ምኽንያታት ግዘሎ ደቅና እውን ማለት ጸቕጠታት ናትና ካባና ዝሓልፎም ጸቕጠታት ክህሉ ይኽእል እዩ። ዝኾነ ኮይኑ ኩሉ ግዜ ክንርስዖ ዘይብልና ማለት ውላድ እንድሕር ደኣ ጸገማት ኣለዎ ኮይኑ ኣብ ገዝኡ ማለት ኣብ ትምህርቲ ከይዱ ከማን እቲ ጸገማት ማለት ኣብኡ ከንፍሶ ይኽእል እዩ። ኦኬ፣ እንድሕር ጸቕጠታት ኣለዎ ኮይኑ ኣብ ስድራ ቤቱ ወይ ከዓ ኣብ ገዝኡ እንድሕር ናይ ጸቕጠታት ሕቶታት ኣሎ፣ እዚ ጸቕጠታት እዚ ክረኣይ ይኽእል እዩ። ኦኬ፣ ብሕልፊ ኣብ ትምህርቲ፣ እቲኦም ኣብ ትምህርቲ ዝሰርሑ ክኢላታት እዮም፣ ብዙሕ ፍልጠታት ዘለዎም። እሞ ኸዓ ዝኾነ ቆልዓ ለውጥታት ዝገብሮ ዝከታተሉ ክኢላታት እዮም። ሶ ክፈልጥዎ ይኽእሉ እዮም። ኦኬ፣ ጠብዓን ብኻልእ ኣዘራርባ እቲ ትምህርቲ፣ መብዛሕትኡ ትምህርትታት ሕጂ ብዓለም ብሕልፊ ኣብተን ምዕቡላት ሃገራት ማለት ኣብ ብዙሕ ናይ ማለት ምክልኻል እቲ ሰብ ማለት ኣብ ሕማቕ ኩነታት ከይወድቕ ንምክልኻል ኢሎም ዝገብርዎ ብዙሕ ስራሓት እዩ ዘለዎም። ሓደ ካብኡ ኣብ ገዝኡ ዝተወፅዐ ቆልዓ ወይ ዝፀቕጠ ቆልዓ ቀልጢፎም ከመይ ገይሮም ይላልይዎ፣ ይፈልጥዎ፣ እንታይ ምልክታት ኣለዎ፣ እንታይ ኣሎ ዝሕብሮም ነገራት፣ ንዕኡ ጽቡቕ ገይሮም ዝከታተልዎ። ኦኬ፣ ትምህርቲ ከዓ ኣብዚ ብዙሕ ሓገዛት ይገብር እዩ ንተምሃሮ። ጥራሕ ትምህርቲ ኣይኮነን ድህቦም፣ እንታይ ደኣ ንጽባሕ ንግሆ ኣብ ሕብረተሰቦም ሕማቕ ነገራት ከይፈጥሩ ኢሎም ከም ምክልኻል ዓይነት ኣገባብ ማለት ነቲ ቆልዓ ኣብ እዋኑ ናይ ምሕጋዝ ዝብል ኣተሓሳስባ ስለ ዘሎ ብዘን ምዕቡላት ሃገራት ቀልጢፎም ክረድእዎ፣ ቀልጢፎም ናብቲ ዝበለጸ መገዲ የብልዎ፣ ይመርሕዎ ማለት እዩ። ኩሉ ግዜ ንሕና ከም ኣናበይቲ ማለት ኣብ ያኒ ንደቅና በቲ ሓደ ወገን ያኒ ናይ ሰላም ሃዋሁ ክንፈጥረሎም ኣለና። ኣብ ርእሲኡ ከዓ ጽቕጠታት እንድሕር ደኣ ኣለዎም ቀልጢፍና ክንላሊ፣ ማለት ቀልጢፍና ከነስተባህል ክእለት ይሓትት እዩ፣ ናይ ምንባይ ጉዳይ ማለት እዩ። ኦኬ፣ ኩሉ ግዜ ውላድካ ክሳብ ዝነግረካ ኣይትጽበይን ኢኻ። እንታይ ደኣ ኣሎ ደይ ዝበሃል ነገራት እውን ክትላሊን ክትስተባህልን ክትስተውዕልን ክትክእል ኣለካ። ግን ኩሉ ግዜ ከዓ ንዝኾነ ጸገማት መፍትሒ ኣለዎ። ኦኬ፣ ሶ ንሕና ኣሎ መፍትሕታት ከም ሸለል ንብሎ መፍትሕታት፣ ግን ጽቡቕ ውጽኢት ክረክብ ዝኽእል ማለት ኣብ ከምዚ ዓይነት ኩነታት ጽቡቕ ዓይነት ፍትሒ ወይ ጽቡቕ ዓይነት ያኒ ጸገማት ከዝልቕን ከቃልልን ዝኽእል ኣገባባት ብዙሕ እዩ ዘሎ። ግን ኣሎ ከዓ ማለት ቀሊል ነገር ኣብ ኢድና ዘሎ፣ ማለት ሸለል ንብሎ ነገር እውን ኣሎ። ንኣብነት፣ ከምቲ ንሕና ስድራና ቀደም ብንኣሽቱና ከለና ጽንጽዋያት ዝነግሩና ዝነበሩ፣ እዚ ዛንታታት ዝነግሩና ነበሩ። እዚ ዛንታታት እዚ ንዓና ማለት በቲ ሓደ ወገን የለብመና ነይሩ፣ የጉርሓና ነይሩ፣ ሓድሽ ፍልጠት ይህበና ነይሩ። ኣብ ርእሲኡ ከማን ብዙሕ ፍርሕታት ወይ ማለት ብዙሕ ሓታ ናይ ሓዘን ኩነታት እውን ከዝልቐልና ድኽእል ኣገባብ እዩ ነይሩ። ነዚ ዘረድእ ከዓ በቲ ብሓንቲ ብሱዛን ፔሩ ትፍለጥ ጸሓፊት፣ ማለት ኣብዚ መዳይ እዚ፣ ኣብ መዳይ ናይ ብዛንታ ብቀሰስ ያኒ እንዳነገርካ ደቅኻ ወይ ከዓ ሰብ ከተሕዊ ከም ትኽእል እዩ ዝብል መጽሓፍ ዝጸሓፈት እያ። እዚ መጽሓፍ እዚ ብዙሕ ናይ ማለት ያኒ ብስቶሪስ ብቅሰስ ጌርካ ጥራሕ ምልባም ዘይኮነ፣ ምጉራሕ ጥራሕ ዘይኮነ፣ ስጋዕ ከማን ጸቕጠታት ከተፍኩስ ወይ ከዓ ማለት ብዙሕ ሕማቕ ጠባያት ናይ ቆልዑት ክትእርም ከተዕሪ ትኽእለሉ ኣገባብ ምዃኑ ዝገልጽ መጽሓፍ እዩ ማለት እዩ። ሓደ ካብቲ ማለት ትዝክሮ እሳ እንታይ ነይሩ? ሓደ ቆልዓ ኣብ ገዝኡ ማለት ምስ ስድርኡ ዝነብረሉ ገዛ ኣብ ቅድሚ ዓይኖም ነዲዱ ማለት እዩ። ማለት እንዳነደደ ከሎ እቶም ስድራ ኩሎም ይርእይዎ ነይሮም ነቲ ገዛ ማለት እዩ። ኦኬ፣ እቶም ወለዲ ወቲ ቆልዓ ከዓ ይርኢ ነይሩ። ኦኬ፣ ማራ ዘሕዝን ኩነታት ያኒ ነቲ ቆልዓ ጠብዓን ብዙሕ ስምብራት ገድፈሉ ዝኽእል ነገር እዩ እዚ ማለት እዩ። ገዝኡ እታ ቁርፋ ናቱ እንዳነደደት ክሪኣ ያኒ። ኦኬ፣ ንጽባሒታ ግን ትምህርቲ ምስ ከደ ኣብቲ ትምህርቲ ደይጠባዩ ነገራት ገይሩ ማለት እዩ። ማለት ከምኡስ ኣይፈልጥዎን እዮም። ትዕግስተኛ፣ ማስቕ ዝብል፣ ህድእ ዝበለ ሰብ ዝነበረ ኣብቲ መዓልቲ እቲ ማለት ማራ ሕማቕ ዓይነት ጠባያት ኣርእዩ ማለት እዩ። ኦኬ፣ ሶ ሕጂ እዚኦም ጠብዓን እቲ ጽቡቕ ኣብዚ እንታይ ነይሩ? እቲ ኣደ ናይቲ ቆልዓ ነጊራቶም ነይራ። እኑ ትማሊ ኣብ ገዛና ስለ ዝነደደ፣ ውሱ እውን ይሪኦ ነይሩ እቲ ማለት እንዳነደደ እቲ ገዛ። ሶ ሕማቕ ኩነታት እዩ ዘሎ ሎሚ ኢላ ሓቢራቶም ኣላ። እሶም ከዓ ብወገኖም ኣስተያየት ንኽገብሩሉ ማለት ሓሲቦም ማለት እዩ። ብሕልፊ ከዓ እቲኣ ብሱዛን ፔሩ ትፍለጥ ጸሓፊት፣ እሳ ኣብኡ ማለት ኣብቲ ናይ መዋእል ህፃናት እያ ትሰርሕ ነይራ። ሶ እዚ ኩነታት ተረዲእዋ ማለት እዩ። ዳሕራይ ኤኒወይ እቲ ጠባያቱ ተቐይሩ ምስቲ ኩነታት ኣሲሮሞ፣ ሶ ኣስተያየት ገይሮም ክሕግዝዎ ክፅዕሩ እዮም ማለት እዩ። ሶ እንታይ ገይራ ማለት እዩ እዚኣ ሱዛን ፔሩ ትበሃል ጸሓፊት? ማለት ምስ ተምሃሩ ብዕርፍቲ ግዜ ሓንቲ ቅሳ፣ ሓንቲ ስቶሪ ባዕላ ምሂዛ ማለት እዩ። ኦኬ፣ እቲኣ ቅሳ ጠብዓን ትፈልጦ እያ ነቲ ቆልዓ። ኦኬ፣ ማለት ማንቲለ ገለ ይፈቱ እዩ። ሕጂ እንታይ ገይራ? እታ ቅሳ ናታ ብዛዕባ ማንቲለታት ገይራታ። ኦኬ፣ እቲኦም ማንቲለታት ኣብ ሳዕሪ ለምለም ዝኾነ ቦታ ይነብሩ ነይሮም። ግን ኣጋጣሚ ብናይ ሓዊ ኩነታት ብሓዊ ተቓጺሉ ማለት እዩ። ኩሉ እቲ ሳዕርታት፣ እቲ መሬቶም ኩሉ ተባላሽዩ ማለት እዩ። ኦኬ፣ ሶ እዚኦም ማንቲለ እንታይ ገይሮም? ኣብ ሓደ ጉድጓድ ኣትዮም ኣብኡ ክነብሩ ጀሚሮም፣ ናብርኦም ከካይዱ። ምስ ግዜ ግን እቲ ቦታ፣ እቲ ሳዕሪ ዝነደደ ኩሉ ማለት ለምለም ክኸውን ጀሚሩ። ኦኬ፣ ሶ ናብርኦም ተመሊሶም ኣብቲ ለምለም ከም ብሓድሽ ከካይዱ ጀሚሮም። ከምዚኣ ትብል እታ ቅሳ ማለት ብጣዕሚ ሓጻር ንእሽት በለት እያ። ብጣዕሚ ሲምፕል ዝኾነት ስቶሪ እያ። እቲ ወሳኒ ግን ኣብዚ ንዚ ቆልዓ ምስ ነገረቶ እቲኣ መምህር ወይ ከዓ እዛ ጸሓፊት እዚኣ፣ እቲ ቆልዓ ዳሕራይ ኣዲኡ ምስ መጸት፣ ማለት ምስ ወድኡ ክኸይድ ከሎ፣ ምስ ነዲኡ ምስ ረኣያ እንታይ ኢልዋ? ያኒ ኩሉ ክመሓየሽ እዩ፣ ናብቲ ናይ ቀደሙ ክምለስ እዩ፣ ኣይትሕዘኒ ኢልዋ ማለት እዩ። So ማለት ሲ ብካልእ ኣዘራርባ ኣብዚ እንታይ ኢና ንርኢ ዘለና? እዚኣ ከም ቅሳ ወይ ከዓ ስቶሪ ማለት ንሕና ማራ ከም ንእሽተይ ንሪኣ ወይ ከዓ ሻላ ንሪኦ ነገር ሓደ ፅቡቅ መሳርሒ እዚ። ንሕና እውን ብቆልዑትና ከለና ስድራና የለብሙና እዮም ነይሮም ብስቶሪስ። ናይ ግድ ማለት ብዙሕ መዋዕዘ ማለት ኣይገብሩ ኣይነበሩን። እንታይ ደኣ መለበሚ ኢሎም ሓንቲ ንእሽተይ ፅንፅዋይ ትኹን ወይ ዛንታ ነግሩኻ ማለት እዩ። ኦኬ፣ ብኣ ዝኣክል ትጎርሕ፣ ትልብም፣ ወከማን ትሕጎስ ከማን ኣሎ ነገራት ማለት ብጣዕሚ ደስ ዝብለካ። ወንሕና ማለት ብብዝሒ ስለ ዝለመድናዮ እውን ደስ ይብለና፣ ፅን ኢልና ኸ ኢና ንሰምዕ። ኦኬ፣ ሶ ሕጂ እቲኦም ስድራና ዝገበርዎ ቴክኒክ እዚ ዓቢ ቴክኒክ እዩ። እዚ ንዓና ጥራሕ ማለት ብዙሕ እዩ ደመሓይሸና ነይሩ። ግን ኣብዚ እዋን እዚ ሊልኣሰፍ መብዛሕትና ያኒ ኦኬ፣ ነዚ ሸለል ኢልና ብዙሕ ኣይነተክረሉና ዘለና። ኦኬ፣ ሶ ኣብ ስቶሪስ ኣብ ቀሰስ ፓወር ኣሎ፣ ሓይሊ ኣሎ። እዚ ሓይሊ እዚ ክንጥቀመሉ ወሳኒ እዩ። ኣብ ኢድና እዩ ከዓ። ኦኬ፣ ማለት ከምዚ ዓቢ ስራሕ ዘድልዮ ብዙሕ ኣሎ፣ ጃህዝ ዝኾነ ቀሰስ እውን ክንጥቀመሉ ንኽእል ኢና። ዝኾነ ኮይኑ እዚኣ ሱዛን ፔሮ ትበሃል ጸሓፊት ኣብቲ መጽሓፋ ንዝኾነ ኩነታት ናቱ ቅሳ ገይራትሉ። ንኣብነት ንዚኦም ሁክያታ ቆልዑት ቀሰስ ገይራትሎም፣ ማሕወይ መመሓየሺ። ንዞም ሓራቃታ ቆልዑት ከምኡ ገይራትሎም። ንዞም ዝስልችዎም ቆልዓ ምስ ዝስልችዎ እንታይ ዓይነት ስቶሪ ትነግሮ ብኡ ጌርካ ተመሓይሾ። ደየኽብር ቆልዓ ማለት ንዓበይቲ ዘየኽብር ቆልዓት እንታይ ዓይነት ስቶሪ ትነግሮም እውን ንዕኦም ከማን ገይራትሎም። ኦኬ፣ ማለት መፃወቲኦም ገለ ዘይካፍሉ ከምዚ ጥምዕ ዝበሉ ቆልዑት ንዕኦም እውን በርዱ ገይራትሎም ቀሰስ። ያኒ ንዝኾነ ዓይነት ሕማቕ ጠባይ ንብሎ ንሕና ንዕኡ ስቶሪ ገይራ ማለት ቀሰስ ገይራ ዛንታታት እንዳነገረት ተሕውዮም፣ ተመሓይሾም፣ ተማዕብሎም ማለት እዩ። ሶ እዚ ንሕና ኣብ ኢድና ዘሎ ነገር እዩ። ብሕልፊ ንሕና ከዓ ብዙሕ ታሪክ ዘለና፣ ናይ ሰሓባ ታሪክ ኣለና፣ ጠብዓን ናይ ኣንብያ ከማን ኣለና። ሶ እዚ ኩሉ ቀሰስ እዚ ጃህዝ እዩ ዘሎ። ኦኬ፣ ንደቅኻ መሪፅካ ምስቲ ናቶም ጠባይ፣ ኦኬ፣ ዘለብም፣ ዘጉርሕ፣ ዘድፍር፣ ማለት ከሪም ዝገብር፣ ወዘባራትዕ ብዙሕ ክቕሰስ ኣሎ። እዚ ኩሉ ንደቅና እንዳነገርና ከነማዕብሎም ንኽእል ኢና ማለት እዩ። ሶ እዚ ኣብ ኢድና ዘሎ እዩ። ኦኬ፣ ኣብ ዛንታ ወይ ቅሳ ዘሎ ፓወር ከዓ እቲ ሓይሊ ማራ ዓቢ እዩ። ሶ ኣብ ኢድና ዘሎ ነገር ክንጥቀመሉ ኣብኡ ከነተኩር እዩ ወሳኒ። ቅድሚ እቲ ማለት ናይ ከባቢና ደሻቕል ነገራት ኣብ ከምኡ ነተኩር፣ ኣብቲ ብኢድና ዘሎ ነገራት እንዳረኣና ንዕኡ ኣብ ግብሪ ማሲ እንዳተጠቐምና ንደቅና ከነባራትዕን ከነለብምን ከነጉርሕን ንኽእል ኢና ማለት እዩ። ዝኾነ ኮይኑ ክሳብ ኣብቲ ዝመጽእ ንራኸብ፣ ብሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.